ሰላም ሰላም ኣሕዋት። ሎማዓንቲ ኣፕ ኣይኮንኩን ሒዘልኩም መፅእ ዘለኹ። ኣብኡ ከሎ ከመይ ገይሩ ቴሌፎንና ተጠሊፉ እንተኮይኑስ ከመይ ጌርና ኢና ነረጋግፅ ንዝብል ሕፅር ዝበለት ሓበሬታ ሒዘልኩም መፅእ ዘለኹ። ቴሌፎንና እንድሕር ተጠሊፉ ኮይኑ ኢልና ንጠራጠር ተኮይንና፣ ኣብኡ ከለና በታ ናይ ኣፕሊኬሽን ኣይነውርድና፣ ኣብዚኣ ፎን ትብል ዘላ ንትንክፍ፣ ኮኾብ እዚኣ ሃሽ ጌርና 21 እዚኣ ስካላ ተንኪፍና ንድውል። ኣብዚ ምስ ደወልና ዝኾነ ቁፅሪ እንድሕር መፂልኩም እቲ ቁፅሪ እቲ ቴሌፎንኩም ጠሊፍዎ ኣሎ ማለት እዩ። እንተዘይኮይነ ግን ብሙሉእ ናይ ኣለኩም ቮይስ፣ ዳታ፣ ፋክስ፣ SMS ብሙሉኡ ኖት ፎርዋርድ እንድሕር ድብል ተኮይኑ እታ ቴሌፎን እቲኣ ካብ ምጥላፍ ወይ ካብ ካልእ ሰብ ኣብ መንጎኩም ኮይኑ ምፅንፃን ነፃ ኢኹም ማለት እዩ። ምናልባት ተጠሊፍኩም ተፀኒሕኩም፣ ቴሌፎን ተፀኒሕኩም ቴሌፎን ናምበር ናይ መን ምዃኑ ክትፈልጥዎ ትኽእሉ ኢኹም ወይ ዘይትፈልጥዎ ቴሌፎን ክኸውን ይኽእል። ኦኬ፣ ተቋሪፃ ፀኒሓ። ምናልባት ተጠሊፉ እንድሕር ፀኒሑ ቴሌፎንኩም መን ከም ዝጠለፈኩም ትፈልጥዎ ኢኹም፣ ቁፅሪ ስለ ዝፀንሓኩም። ነቲ ቁፅሪ እቲ ክተውፅዎ ክትድምስስዎ እንድሕር ደሊኹም፣ ብሎክ ክትገብርዎ እንድሕር ደሊኹም ካብቲ ቴሌፎንኩም እዚኣ ኣስካላ ትትንክፉ፣ ደሓር 002 ጌርኩም እንደገና ኣስካላ ንገብረላ፣ ደሓር ንድውል። በቃ ነለኩም። ሕጂ ካልእ ጠሊፍና ዝፀንሐ እንድሕር ቴሌፎን ፀኒሑ ካብቲ ቴሌፎንና ኣውፂና ኣለና ማለት እዩ። ስለዚ እዚኣ ቅልል ዝበለት ታእሹም እያ፣ ዝኾነ ኣፕሊኬሽን ምውራድ ኣየድልያን እዩ። ቴሌፎናትኩም ቼክ ግበሩ። ተጨዊ ዶ ኸውን፣ ተጠሊፍና ዶ፣ ካልእ ሰብ ሰምዓና ይኸውን ዶ ኢልኩም ካብ ምጥርጣር ነፃ ትኾኑ ማለት እዩ። ናይ ሎማዓንቲ ትምህርቲ እዚኣ ትመስል። ፀኒልኩም ስለ ዝሰማዕኩምና የቐንየለይ። ብሩኽ መዓልቲ።